ፍትሕ ናይ መወዳእታ ሞት ኣይኮነን። በዓልቲ ቤተይ ቁሩብ ብርትዕ ኢላ እያ። ከምዚ ምሻሎ ሕይል ኢላ እያ። ኢዳ ፍቱሕ። ሰበይትኻ ሰብኣይ ኣይኮንካን እንተ ኢላትካ፣ እንታይ ምበልካያ ንስኻ? ኩሎም ሰብኡት ስረ ስለ ዝዓጠቑ ሰብኡት ከይመስለክን ትብል እያ። ወይ ድማ ከምዚኣ ከይትኸውን። ሽምካ ትረኽ። ኣቲ እንታይ ኢልኪ ኢኺ ሕጂ ፖስት ትብሊ ዘለኺ? ብዛዕባ ኣኽሊሉ ተስፋጽዮን፣ ሳሙኤል ኣልመደ፣ ሃብቶም የማነ፣ ጎይትኦም ነጋሲ፣ ትኩእ ኣለም፣ ገብረሂወት ጸሃየ። ንሶምስ እንታይ ገዲፎም? ምስኪኖት ኣዋልድ ክንሕግዘኪ ኢና፣ ገዛ ክራይ ክንከፍለልኪ ኢና እንዳበሉ ክንደይ ካብ ፕሮሰስን ሓዳርን ዘርሞ ዘርሞ ዘግድፍዎም። ኣታ እንታይ ኢና ጌርናኩም? ፍትሕ ፍቱሕ፣ ፍትሕ ፍቱሕ፣ ፍትሕ ፍቱሕ፣ 19 እዛ ቃል ትደጋግምዋ። እዚ ገዛ እንዳ ፍቱሓት እንድዩ። ኣጆኻ ኣይትሰንብድ። ደይ ኩልና ከማኻ ኢና። ጆን ሰብኣያ እንድዩ ሰብ ገይሩ። ኡፍ፣ ተመስገን። ሰለስተ ግዜ፣ ሰለስተ ግዜ ፈተነ ቅትለት ፈጺሙ። ነዚ ከም ኣፈከረ መዓልታዊ ንበልዖ ዕላል ከተዕልልኒ ኢልኪ ኢኻ ጸዊዕክኒ? ኣታ ሓወይ፣ መን እያ ሰበይትኻ? በዓል ኣዴኻ ትፈልጥ? እሞ ካፕቺኖ እንድሕር ኣዚዛስ፣ ከመይ ኢልካ እስኻ በርገር ትእዝዝ? ተፋትን ናይዚ ዓዲ ኣብ ርእሴኹም እዮም ዘለዉ፣ ኣብ ርእሴኹም። ብነብሰይሲ ከምዚ ከማኻ ቀይሕ፣ ሙልኩዕ፣ ጥቕላል ገለ ጨጉሩ ወላ ሓንቲ እኳ እዩ ደይብርሃኒ። ጸገም የለን፣ ንዕኡ እውን ከም ንፈትሖ ኢና።